ብመሰረት እቲ ማሕበራዊ ፍትሒ ንምንጋስ ዝትግበር ዘሎ መደባት ልምዓት፣ ዝርግሐ ትካላት ጥዕና እናዓበየ፣ ኣገልግሎት ድማ እናሰፍሐ ምምጽኡ ዝፍለጥ እዩ። ዝርግሐ ትካላት ጥዕና ኣብ ዞባ ዓንሰባ ብልዕሊ ሓሙሽተ ዕጽፊ ምዕባዩ ድማ መርኣያ ናይዚ እዩ። ወኪል ኤሪና ኣብ ዞባ ዓንሰባ ብርሃነ ጸሃየ ነዚ ዝምልከት ጸብጻብ ኣዳልዩ ኣሎ። ኤልስፋ ተስፋማርያም ከተንብቦ እያ። ኣብ ዞባ ዓንሰባ ዝርግሐን ብቕዓትን ትካላት ጥዕና ንምርግጋጽ ብዝተገብረ ገዚፍ ወፍሪ፣ ኣብዘን ዝሓለፋ ናይ ናጽነት ዓመታት ንዜጋታት ርጉእ ህይወት ዝፈጥር ዕማም ከም እተሳለጠ ሓላፊ ጨንፈር ሚኒስትሪ ጥዕና እቲ ዞባ ዶክተር ከሰተ ብርሃን ሰሎሙን ገሊጹ። እቲ ዝተኻየደ ዕማም፣ ካብ መሰረታዊ ማሕበራዊ ኣገልግሎታት ተሓሪሙ ዝጸንሐ ህዝቢ ኣብ ቀረብኡ ኣገልግሎት ጥዕና ንኽረክብ ንርሑቕ ገጠራት ቀዳምነት ዝሃበ ምንባሩ ዝገለጸ ዶክተር ከሰተ ብርሃን፣ ዝርግሐ ትካላት ጥዕና ብ557 ሚእታዊት ዕብየት ከም ዘርኣየ፣ ዝርግሐ ክታበት ድማ 85 ሚእታዊት ከም ዝበጽሐ ኣብሪሁ። ኣብቲ ዞባ ቁጽሪ ትካላት ጥዕና ካብ ሽዱሽተ ናብ 39 ምዕባየን ጥራይ ዘይኮነ፣ ዝምስገን ሰብኣውን ንዋታውን ዕጥቂ ዝተዋደደለን ብምዃነን፣ ኣብ ምውሓስ ጥዕና ሕብረተሰብ ልዑል ኣስተዋጽኦ ይገብራ ከም ዘለዋ ብምምልካት፣ ኣብ ንኡስ ዞባ ገለብ ኮማዊ ሆስፒታል ንምህናጽ ተጀሚሩ ዘሎ ንጥፈታት ብጽቡቕ ይስጉም ከም ዘሎ፣ ኣብ ሰልዓን መልበሶን ዝርከባ ትካላት ጥዕና ንምዕባይ መደብ ተታሒዙ ይስርሓሉ ምህላዉ ኣነጺሩ። ኣብ ኣዴታትን ኣብ ህጻናትን ዘሎ ሕክምና፣ ኩሉ እቲ መሓላለፍቲ ሕማማት ዝግበር ዘሎ ሕክምና ብጣዕሚ ኣተኩሮ እናተገበረሉ እዩ። ኣብ መጨረሻ ሓንቲ፣ እዚ ክኸውን ከሎ ግን ናይ ዘይተመሓላለፍቲ ሕማማት እውን ኣብዚ ግዜ እዚ ኣተኩሮ እንዳተገብረ እዩ። ቅድሚ ሕጂ ኣብቲ ዞባ ከምዚ ዓይነት ሓደ ክፍሊ ዘይነበሮ፣ ኣብዚ ግዜ እዚ ሓደ ዩኒት ነዞም ዘይተሓላለፉ ሕማማት ቆይሙ ኣሎ። በዚ መሰረት ከኣኒ ነዞም ደም ብዝሒ፣ ሽኮር፣ ሕማም ልቢ ቅድሚ ሕጂ ብዙሕ ኣቓልቦም ዘይወሃቦ ዝነበረ፣ ኣብዚ ግዜ እዚ ብዙሕ ኣቓልቦ ተዋሂቦም፣ ኣብ ጽቡቕ ብዙሕ ስልጠናታት ይኹን፣ እተን ትካላት ጥዕና ኸኣ ነዞም ከምዚኦም ዝኣመሰሉ ሕሙማት ንኽሕክማ ዘድሊ፣ ከምዚ ንዓይ ግሉኮሜተር ናይ ደም ሽኮር መመርመሪ፣ ከምዚታት እንዳዓጠቓ ስለ ዝኾና፣ ሕሙማት ኣብዚ ግዜ እዚ ኣብ ሆስፒታላትን ኣብ ኮማዊ ሆስፒታል ጥራሕ ዘይኮነሲ፣ ኣብተን መደበር ጥዕና ኣብ ታሕቲ ወሪዶምን ነዘን ዘይመሓላለፉ ሕማማት ከም በዓል ሽኮር፣ ደም ብዝሒ፣ እቲ ዘድሊ ክንክን ንኽረኽቡ ዘድሊ ጻዕሪ ይግበር ኣሎ ማለት እዩ። ካብ ተገልገልቲ ኣቶ በኺት ጉብጣንን ረኣዩ ቀሺ ያዕቆብን ኣብ ዝሃብዎ ርእይቶ፣ ሳላ ዝተዋደደ ትካላት ጥዕናን በብግዜኡ ዝካየድ ዘሎ ጥዕናዊ ጎስጓሳትን ኣስተምህሮታትን፣ ኣብዚ እዋን እዚ ተርእዮ ሕማማት ናብ ዝተሓተ ደረጅኡ ወሪዱ፣ ጥዕና ህዝቢ ተዋሒሱ ከም ዘሎ ሓቢሮም። ኣብ ዝተፈላለዩ ዓድታት፣ ትካላት ጥዕና፣ መደበራት ጥዕና፣ ሆስፒታላት፣ ወላ መወከሲ ሆስፒታላት ከይተረፈ፣ ዝለዓለ ክነጥፍ ጸኒሑ። ልዕሊ ኩሉ እቲ ናይ ሚኒስትሪ ጥዕና ተልእኾ ኣብ ኣፍልጦ ናይ ህዝቢ ምዕባይ፣ ኣብኡ እቲ ዝያዳ ንጥፈት ክስታይ ዝገብር፣ ልዕሊ ኩሉ ካብቲ ዝህነጽ ህንጻታት ይኹን ዋላ እቲ ዝሰልጥን ሞያ፣ እቲ ህዝቢ ንርእሱ ኣፍልጥኡ ኣብ ክንክን ኣደን ህጻንን፣ ኣብ ነፍሰ ጾራት፣ ኣብ ተላባዕቲ ሕማማት፣ ኣፍልጦ ናይ ህዝቢ ክዓቢ ዝያዳ ጻዕሪ ስለ ዘካየደ እቲ ሚኒስትሪ ጥዕና ሎሚ ዳርጋ ኣብ ትሕቲ ሚኒስትሪ ጥዕና ወይ ኣብ ሆስፒታላት እተን ዝበዝሓ ዝሓርሳሉ እዋን ኢና በጺሕና። ኣብዚ ሕጂ በዚ ዝመጽእ ዘሎ ጎስጓስ ምዕባለ እናተመዘረጃ ደረጃ ዝመጽእ ዘሎ ኣብ ጽቡቕ ኩነታት ኣሎ እዩ ዝብል ኣነ። ምኽንያቱ ኣብቲ ጥዕና ኣዴታት ነፍሰ ጾራት ክመጽኦም ከለዋ፣ ውዑይ ማህረምቲ ክመጾም ከሎ፣ ኣብ ክንዲ ቀጥታ ኣብቲ ሕክምናዊ ጥራሕ ዘድህቡ ኣስተምህሮ መጀመርታ ሰብ ክርዳእ ከም ዘለዎ እዮም ዘረድኡና። እናተረዳእና እናመሃሩና ከኣ ንኸይድ ኣለና። ካብቲ ዝነበረን ሕጂ ምዕባሌታት ጅምራን ኣዋቕዓን ኣለዋ እብል ኣነ።